ድራር መደብ ኣብ ኩሉ ሰሚናራት ክመጽእ ከሎ፣ ድሕሪ እዛ ፕሮግራም እዚኣ ናይ ድራር መደብ ክህልወና እዩ ወይ ናይ ምሳሕ መደብ ክህልወና እዩ ይብል እሞ፣ ይበሃል እሞ ይእወጅ። ሕጂ ንሱ ኣይትብል፣ እቲ ዝበለጸ ደኣ ሕጂ እንድዩ መጺኡ፣ እቲ ኣገዳሲ ሕጂ እዩ መጺኡ፣ ከብድኻ ከይመላእካ ቁም ነገር የለን እዩ እቲ መልእኽቱ። ንስኻትኩም እንዳተመገብኩም፣ ኣነ ምስዚ መንእሰይ ሃኒ ቢ፣ ተቐማጣይ ዩጋንዳ፣ መሳልል ረጊጹ፣ ብመሳልል እንዳደየበ፣ ምስቶም ከዋኽብቲ ክስራዕ ለይትን መዓልትን ዝጽዕት ዘሎ፣ ምስኡ ንእሽተይ ዕላል ክትህልወኒ እያ። እንዳተደረርካ እዩ ግን። ሃኒ ቢ። ባባ ሙስካ። ነዛ ጓል ኣንስተይቲ፣ ነዛ ኣነ ጽብቕቲ እየ፣ ዕምባባ እየ ትብል ዝበለታ ሚካል፣ ነዛ ኣነ በላሕ እየ ዋዕሮ ዝበለታ ሚካል፣ ስነ ጥበብ ሃገርና፣ ብፍላይ ከኣኒ ስነ ጥበበኛታትና ደረፍቲ፣ ድምጻውያን፣ እቲ ዝግባእ ክብሪ ሂቦማ ዶ፣ ዘሚሮምላ ዶ ትብል? ብትኽክል። ኣይሰማዕኩኻን። ሰሚዕኩሞ ዲኹም? ብትኽክል። ኣይተኣማመንኩን በቲ ዝሃቦ ቃል እሞ፣ እወ፣ ብርግጽ ስነ ጥበብ ሃገርና ነዛ ኣዝዩ ክብሪ ዝግባኣ ኤርትራዊት ጓል ኣንስተይቲ ደሪፎምላ፣ ዘሚሮምላ፣ ቀቢኦማ፣ ብፎቶግራፍ እውን ኣማዕሪጎማ እዩ ዝብል ዘሎ። ኣብነት እስከ ሃባ። ናይ ሓጎስ ብርሃነ ጽገሬዳ ምስላ። ኦ፣ ሓጎስ ብርሃነ። ሓጎስ ብርሃነ እቲ ራስታ ድዩ? ራስታ ነይሩ። ራስታ ነይሩ፣ ቆሪጽዎ ድዩ ሕጂ? ሕራይ፣ ንሱ ኸ እንታይ በለ? ጽገሬዳ ምስላ። ጽገሬዳ ምስላ። ጽጌረዳ ምስላ ዕምበባ ፍዮሪ ንጸሓይ ዓብሊላ ተብርህ ብቐትሪ። ጽጌረዳ ምስላ ዘርኢ ናይ ዕምበባ ብህላዌ ናታ ትርስዕ ጸበባ። ጽጌረዳ ምስላ ከንፈራ ወለላ። ጽጌረዳ ምስላ፣ ጽጌረዳ ምስላ ሰራውር ተኺላ ናብ ልበይ ቦቒላ። ከይትቕምስለኒ ከይረግፍ ምስላ ብሓጎሰይ ኣነ ሉለይ ከንብረላ ሃብሮም ክወልደላ። ጽጌረዳ ምስላ፣ ጽጌረዳ ምስላ ሰራውር ተኺላ ናብ ልበይ ቦቒላ። ከይትቕምስለኒ ከይረግፍ ምስላ ብሓጎሰይ ኣነ ሉለይ ከንብረላ ሃብሮም ክወልደላ። ኣየ፣ እታ ካትም ሕጼ ዛዊዕኩ ግልምን ሃባል ኣብ መርኩ ትብል ናይ ኣልኣሚን እውን ኣይተለማመደላን ኮይኑ እምበር፣ ንዓኣ እውን ብፍላይ እቲ ቋንቋ ትግረ ኣዝዩ ምቁር ብዝኾነ ላዝኡ ንጓል ኣንስተይቲ ጥራይ ዘይኮነ፣ ናብ ቋንቋ ክንመጽእ ስለ ዝመጻና፣ ንጓል ኣንስተይቲ ጥራይ ዘይኮነ ንተርእዮታት እውን ጽቡቕ ገይሩ ስለ ዝገልጽ፣ ከዕልለኩም ዶ ሓንቲ ዝሓመመት ሰበይቲ ናብ ሓደ ሓኪም ተጋዳላይ ቀሪባ ዝበለቶ ቋንቋ? ሕዙ፣ ሕዙ እብለኩም ኣለኹ። ተኸታተሉ። ቋንቋ ክሳብ ክንደይ ላዛ ኣለዎ፣ ክሳብ ክንደይ ይሕለብ። ብፍላይ ከኣኒ ኩሉ ቋንቋታትና፣ ብፍላይ ከኣ ቋንቋ ትግረ። እዛ ሰበይቲ፣ ዓባይ ሰበይቲ እያ ሓሚማ። ገሬ ዝበሃል ሓኪም ነይሩ፣ ኣጋር ሓኪም ኣብ ሜዳ። ሕማሙ፣ ሕማማ ክትገልጸሉ ደልያ፣ ከመይ ይገብረኪ ኣሎ ኢልዋ። ክቐርበኩም ዶ? ሕማማ ከመይ ገይራ ከም ዝገለጸት፣ ቋንቋኣ ክንደይ ላዛ ከም ዝነበሮ፣ እንታይ ኢላቶ መስለኩም? ኣርዌ ሃላ ድድ ከብጄ ምንዕጻቼ ግስክ ራስቼ በጽሕ። ኣራዊት ተመን ዝመስል ነገር ኣሎ ኣብ ከብደይ፣ በዚ ሕቖይ ተጀንጊሩሲ ክሳዕ ርእሰይ ይበጽሕ ኢላቶ። ተተርጒሙ እዩ ማለት እዩ። ኢብራሂም ከመይ ኣሎ ትርጉም? ኣርዌ ሃላ ድብ ከብጄ ምንዕጻቼ ስክ ራስቼ በጽሕ። ዶልዶል ሄኒ ልቤማ ትትሃንደግ ወትትሃንፌ ኢላ። ሓደ ሓደ ግዜ ኸኣ ልበይ ትሽበር፣ ትሃርም፣ ህርመታ ትቕይር፣ ሕማም እዩ ዝግለጽ ዘሎ። ንሓሬት ሰጠር ኣፍ ልበይ ይሽንድሓኒ፣ ርእሼ ደንደን ርእሰይ ይፍለጥ፣ እሊቱ ሕማሜ ወለበኪት ሳሬኒ ኢላቶ። ኣቤት። ረእይዎ እሞ እቲ ቋንቋ፣ እቲ ላዝኡ፣ እቲ መግለጺኡ። ከመይ ይገብረኩም ኣሎ ኢሉ ሓኪም እንተሓቲቱኩምሲ፣ እንታይ ምበልኩም? በዚ ውግኣት ዝስምዓኒ ኣሎ፣ ረስኒ ኸኣ ይገብረለይ፣ ደቅና ኸኣ ውጽኣት ሓሚመ ነይረ፣ ከምኡ ኢና ንብል ምሽ? በቲ ኣዝዩ ኣርቲስቲክ ዝኾነ መገዲ ግን ናይዛ ኣደ መግለጺ። ስለዚ ኣብቲ ናይ ትግሬ ቋንቋ ወይ ኣብ ናይ ካልእ ከይከድና ሰጊርና ስለ ዘለና ይቕረታ እንዳሓተትና፣ ንሱ ጥራይ ድዩ ዋላ ካልእ ኣለካ? ካልእ ኣላትኒ ማራ ድፈትዋ፣ ሓንቲ ብንእሽትኣ ናብ ስደት ዝወጸት ናይ ናፍቖት ትገልጽ ሮራ ትብል ናይ ሃይለ ገብሩ። ናይ ሃይለ ገብሩ እንታይ ትብል? ሮራ። ኣስምዓና። ሕልሚ ድዩ ሓሳብ ወይስ ሮሪ ጋህዲ? ሕልሚ ድዩ ሓሳብ ወይስ ሮሪ ጋህዲ? ተፋላሊና ሮራ ነናበይኑ ዓዲ፣ ገዛና ወዲቑ ምስ ተሰብረ ዓንዲ። ህፃን እያ ነይራ ናብ ሕቑፊ ናዲኣ፣ ታተይ በለትን ናብ ናጽላ ዕድሚኣ፣ ንስደት ከይዳ እንከይተረዳኣ፣ ሮራ በሉለይ ስኢነ ኣድራሻኣ። መቐረት ስድራኣ ፍጹም ዝሓርበታ፣ ከይቆረሰቶ ሕምባሻ ናይ ዓመታ፣ ኣርሒቓ ኸይዳ ተመለስ ኢሉኒ፣ መቓልሕ ድምፀይ ኣጸናኒዑኒ። ሕልሚ ድዩ ሓሳብ ወይስ ሮሪ ጋህዲ? ሕልሚ ድዩ ሓሳብ ወይስ ሮሪ ጋህዲ? ተፋላሊና ሮራ ነናበይኑ ዓዲ፣ ገዛና ወዲቑ ምስ ተሰብረ ዓንዲ። ህፃን እያ ነይራ ናብ ሕቑፊ ናዲኣ፣ ታተይ በለትን ናብ ናጽላ ዕድሚኣ፣ ንስደት ከይዳ እንከይተረዳኣ፣ ሮራ በሉለይ ስኢነ ኣድራሻኣ። መቐረት ስድራኣ ፍጹም ዝሓርበታ፣ ከይቆረሰቶ ሕምባሻ ናይ ዓመታ፣ ኣርሒቓ ኸይዳ ተመለስ ኢሉኒ፣ መቓልሕ ድምፀይ ኣጸናኒዑኒ። ዝኸበርኩም ተኸታተልቲ መደብና፣ ስነ ጥበብ ብፍላይ ከኣ ደርፊ ነዛ ኤርትራዊት ጓል ኣንስተይቲ ብጽባቐኣ ብመልክዓ ጥራይ ዘይኮነ፣ በቲ ዓቢ ቁም ነገራን ፋይዳኣን፣ በቲ ብልሓን ዋዕርነታን ብዙሕ እዩ ተዘሚሩላ፣ ግን ብዙሕ ኣይኮነን። ምስቲ ዝገበረቶ ተኣምር መስተንክር ነገር ዝያዳ ብሕጂ እውን ክዝመረላ ንላቦ ንኹልኹም ስነ ጥበበኛታት። ጽቡቕ ድራር። ዘየኾለስኩምና ጥራይ።